እሺ ሕጂ ድማ እዛ ሳልሰይቲ ንሪአና ኦኬ እዛ ንሪኣ ዘለና ቀዳመይቲ ስእሊ ስሉስ ኩርናዕ ኢልና ስሉስ ኩርናዕ ተኮይኑ እንታይ እዩ ትራይንግል ተኮይኑ ኩሉ ግዜ ፋርሊ ስማለርቫይ እንዳፀበበ ዝኸይድ መንገዲ ኣሎ ተጠንቀቕ ስማለርቫይ ኢንስነርቭሪንግ ፖሄረሲደ እንዳተጨበጠ እንዳነኣሰ ዝኸይድ መንገዲ ኣሎ ንየማን ወገን ሞ ተጠንቀቕ ብለና ኣሎ ሕራይ ስለዚ ንየማን ኢልና ኣሎ ምናልባት ናብ ቬንስ ረሲደ ዝፀብብ ተዝኸውን ፖቬንስ ረሲደ ንበለና እዚ ግን ንየማን ወገኑ እንዳፀበበ ዝኸይድ ዘሎ መንገዲ እዩ ስማለረ ቫይ ይኾን ኣሎ ማለት እዩ ሕራይ ፋረፎር ሓደገኛ ክኾን ይኽእል ተጠንቀቕ ኢሉ የመልክተልካ ኣሎ ኦኬ ሕጂ እውን ከምኡ ፋርሊ ወይ ድማ ፋረ ሽልቲ ንብሎም ናይ ሓደጋ ወይ ከዓ ተጠንቀቕ ዝብሉ እዮም እዚኦም ኣብዚ ከባቢ ንሪኦም ዘለና ብዙሓት ቆልዑ ንሪኢ ኣለና ባርን ኢልና ፋረፎር ባርን ወይ ድማ ባርና ካንክሪስ ተባየን እቶም ቆልዑ ነቲ መንገዲ እቲ ክቆርፅዎ ይኽእሉ እዮም ክሓልፉ ይኽእሉ እዮም ኣብ ቤት ትምህርቲ ወይ ኣብ መንጎ ህፃናት ክኸውን ይኽእል ራይ እዚ ከባቢ እዚ ስለዚ ፋረ ብለና ኣሎ ተጠንቀቕ ብለካ ኣሎ ክዝውር ከለኻ ነዚ ኣብ ምርኣይ ፍጥነትካ እንታይ ትገብር ትቕንስ ቆልዑ ክኣትዋ ከም ዝኽእሉ ትሓስብ ማለት እዩ ራይ ስለዚ ቦርሳ ዝገበሩ ናይ ቆልዓ ስእሊ ዘለዎም ኣሎ ማለት እዩ ብራ ኦኬ እዚኣ ድማ ከቢብ ፎርቡት ኢልና ኦኬ ኣይፍቀድኒ ይብለና ኣሎ ሕራይ እንታይ ዘይፍቅድ ኣብዚ ከባቢ እዚ ፎርቢ ሾሪን ፎርቡድ ማለት ፎርቢ ምሕላፍ ምስጋር ማለት ስለዚ ሰጊርካ ምሕላፍ ወይ ድማ ምኻድ ወይ ምዝዋር ኣብዚ ከባቢ እዚ ኣይፍቀድኒ ፎርቢ ሾሪን ፎርቡድ ኣይፍቀደካን እዩ ክትሓልፍ ወይ ከዓ ክትሰግር ይብለና ኣሎ ከም ንሪኣ ዘለና ክልተ መካይን ሂብና ኣሎ መካይን ንኣሹ ክሓልፍ ኣይፍቀደኒ ምናልባት ኣብዚኣ ሓንቲ እንታይ ይብለና ቱዩል ተኮይነን ተሓልፈን ኢኻ ቱዩልካ ክልተ ጎማ ዘለዎን ከም ሞተር ሳይክል ነገር ተሓልፍ ካልእ ግን ኣርባዕተ ጎማ ዘለዎን መካይን ወላ ካልእ ላስቲቪል ወላ ባስ ሰጊርካ ተሓልፍ ፎርቢሾሪን ኣይፍቀደካን እዩ ፎርቢሾሪን ፎርቡድ ብራ ስለዚ እታ ታቤላ ድማ ነዚኣ ትመስል ፎርቢሾሪን ፎርቡድ ኦኬ እዚኣ ድማ ፎርሾርስ ክሪስ ቫይ ንብሎ ኣሎ ከምቲ ቪከፕሊክት ንብሎ ቀዳምነት ኣብ ፎርሾርስ ቫይ ድማ ንብሎ ኣሎ እዚ ድማ ፎርሾርስ ክሪስ በዚ ኮነ እንተሪእናያ ተኣቱ ፅርግያ ትሕወስ ፅርግያ ነገር ኣላትና ማለት እዩ ተኣቱ ወይ ድማ ትሕወስ ፅርግያ ነገር ኣላትና ስለዚ ተጠንቀቕ ብለካ ኣሎ ከምታ ትራይንግል ስለዝኾነት ወይ ከዓ ስሉስ ኩርናዕ ንምንታይ ትሕብር ንተጠንቀቕ ትሕብር ተጠንቀቕ ኣብዚ ከባቢ እዚ ብጎንኻ ትመፅእ ፅርግያ ወይ ተኣቱ ፅርግያ ኣላትካ ይብለና ኣሎ ዲያብራ ኦኬ ድሕሪያ ዘላ ከዓ ተሪእናያ ሴማፎሮ እዩ ሊስ ሲግናል ንብሎ ብኖሽ ሮት ሊስ ኣሎ ቀይሕ ልቺ ቨንት ተፀበይ ይብለካ ኣሎ ኩሉ እዚ ቀይሕ ተተወልዕ እንታይ ትገብር ኣለካ ተፀበይ ተኣውቲስታ ትገብር ኣለዎ እቲ ዝሓልፍ ሶሪ ንባዕሉ ደው ክብል ኣለዎ ሕራይ ሴማፎሮ ቀይሕ ይብልካ ኣሎ ናይ ሰብ ዝኾነ ቀይሕ ተወሊዕልካ ደው ትብል ሕራይ ሰማያዊ ተገይርልካ ግን ትሓልፍ ስለዚቶም መካይን ክሓልፍ እዮም ንስኻ ኣብ ጋን ክፈልጥ ዘለካ ግን እንታይ ትገብር ኢኻ ደው ክትብል ኢኻ ስለዚ ሮት ሊስ ቀይሕ ሰብኣይ ምልክት ተሪእና ደው ክንብል ኣለና ማለት እዩ ሕራይ ክሳብ ቀጠልያ ትቕየር ኦኬ ኦፕሊስ ንንሽልት መፅያ ሕጂኻ ናይ ሓበሬታ ምልክት እዛ ምልክት እዚኣ ተሪእና ንሞተር ባይ ኣቲኻ ኣለኻ ወይ ከዓ ሞተር ባይ ኣለኻ ሕራይ ንሞተር ባይ ኣቲኻ ኣለኻ ስለዚ ሞተር ባይ ሃይዌይ ማለት እዩ ብፍጥነት ትኸደሉ 70-80-90 ክዝውረሉ ትኽእል መንገዲ ሞተር ባይ ይባሃል ስለዚ እዚኣ ትሪእና ሞተር ባይ ወይ ከዓ ሃይዌይ ዝበልናያ ከም ዘለካ ትሕብረካ ስለዚ ና ድማ እንታይ ኢልና እንታይ ኦፕሬሽን ንሽልት ኢልና ሕራይ ኦፕሊስ ዘይገብረካ ኣሎ ኢንፎርማሽን ወይ ሓበሬታ ንዓኻ ይበካ ኣሎ ሞ የዳልወካ ኣሎ ማለት እዩ ብናህረክ ከይድ ኢኻ ኣብዚ ከባቢ እዚ ኦኬ ድሕሪኻ እዚኣ መፅያ ስሉስ ኩርና ኮይና ግን ግልባጥ በቲ ሓደ ወገን ከይዳ ኣላ ንቪከፕሊክት ትሕብር ሕራይ ቪከፕሊክት ኣብ ኖርዌይ ኣብ ማኪና ቀዳመይቲ ክፈልጣ ዝግባአና ነገራ ቪከፕሊክት ማለት ቀዳምነት ሃብ ማለት እዩ ሕራይ ብፍላይ ከዓ ኣብዚ ከባቢ እዚ ሕጂ ነቶም ክሪስ ዝገብሩ ነቶም ሰጉሩ ዝሓልፉ ዘለው ንኩሎም ብየማንካ ፀጋምካ ቀዳምነት ሃቦም ይብለና ኣሎ ሞ ቪከፕሊክት ንብላ ተሪእናዮ ወይ ብታቤላ ክበካ ክእል እዩ ወይ ድማ ኣብታ ፅርግያ ዝዋ ኣለኹም እታ ፅርግያ እንታይ ኣለዋ ቅድሚ ኣብቲ ናይ ትሕቲ በዓል ሞቶ ዘሎ ሕንፃፅ ኣሎ ሕራይ ልክዕ እቲ ስእሊ ቪከፕሊክት ትበሃል ስለዚ ቪከፕሊክት
ወይ ብታቤላ ክበካ ክእሊ ወይ ድማ ኣብ ፅርግያ ክስእሎ ይኽእል እዩ ቪከፕሌክት እታ ፅርግያ ምናልባት ክንዕዘባ ንክእል ኢና ብዙሕ መካይን ዝሓልፋ ኣሎ ኩለን ነፃ ኣብ ዝኾናሉ ኢኻ ክዝውር ዝግባእ ካራይ ኣብ ከላኻ ዝውር ኣይፍቀደካን እዩ ደራ ሊስት ሲግናል ሴማፎሮ ሕጂኻ ቀጠልያ ኮይና ቀጠልያ ተኮይኑ ትገብራ ለካ ማለት እዩ ግሮንት ሊስት ኮይኑ ክትሓልፍ ይግባእካ እዩ ትሓልፍ ይግባእካ እቶም መካይን ደው ብልካ ሳውን ትሓልፍ ግሮንት ሊስት ኮይና ትሓልፍ ሮት ሊስት ኮይና ደው ትብል ግሮንት ሊስት ቀጠልያ ሮት ሊስት ቀይሕ ቀይሕ ደው ትብል ቀጠልያኻ ትሓልፍ ትጅምር ማለት እዩ ሞተንደ ትራፊክ ሞላታ ሞተንደ ትራፊክ ብለና ኣሎ ትመፀካ ትራፊክ ኣላ ሕጂ ትመፀካ ትራፊክ ጥራይ ኮን ዘላ ራይት ዝመፀካ ሞተንደ ትራፊክ ሞተ ማለት ምርኻብ ማለት እዩ ዝመፀካ ትራፊክ ኣሎ ኣብዚ ከባቢ ዝብለና ኣሎ ኦኬ ፅቡቅ ግን መፀካ ጥራይ ዘይኮነካ ዘሎ ታገብር ኣለካ ንስኻ ደው ክትብለሉ ክትክእል ኣለካ ራይት ክልተ እቲ መንገዲታት ፀበበ ዝኸይ ዘሎ ኣብ ከም ፀቢብ መንገዲ ዝበና እዚ እንታይ ኮይኑ እቲ በዓል ብጫ ማኪና ደው ኢሉ ዘሎ ዝብል ድማ እቲ በዓል ብጫ ማኪና ቀዳመይቲ ፒነ እታ ምልክት ተርእይና እታ ቀያሕ ትብል ዘላ ንዕያ ትምልከት እታ ፀላም ድማ ነዚ በዓል ኣውቶቡስ እያ ስለዚ በዓል ኣውቶቡስ ክሓልፍ ይኽእል እዩ እዚ ግን በዓል ብጫ ደው ክብል ኣለዎ ሕራይ ምክንያቱ ተኮይና ኣላ እታ ምልክት ንረኣያ ሕራይ ቀይሕ ዘሎ ብቅድሚኻ ፒነት ምልክት ተኣረው ደው ትብል ስኻ ነቲ ትሕልፎ ፀቢብ መንገዲ ሕራይ ሞተንደ ትራፊክ ንብሎ ሞተንደ ትራፊክ ኢልና ዝመፀካ ዘሎ ትራፊክ ኢልና ንፅውዖ ስለዚ ከምዚኣታ ስእሊ ክትምልከታ ዝግባካ ዘቀያሕ በዚ ዝወር ተለኹ ዝመፅእ ተለኹ ቀያሕ ተላ ኣነ ደው ብል ካልእ ሰብ ካልእ መካይን ምስ ሓለፉ ኣነ ሃልፍ ስለዚ ሞተንደ ትራፊክ ኢልና ንፅውዖ ምናልባት እዛ ንምሃራ ዘለና ብካልኦት መፀካ ትኽእል እያ ተገብረልካ ክእሊ ልክ ከምዚኣ ንጠብያ ንኽእል ኢና ሕራይ ሞተንደ ትራፊክ ትበሃል ኣብዚ እዋን እዚ ግን ንስኻ ማኪና ሒዝካ በዚ ትዝውር ተለካ እንታይ ትገብር ኣለካ እዚ ፀሊም እዚ ስለ ተሳኢሉ ዘሎ ናትካ እስኻ ትሓልፍ እቲ ሞተ ዝገብረካ ዘሎ ካልእ እቲ ዝረኽበካ ዘሎ ንሱ ደው ብለልካ ንዓኻ ሕራይ ንሱ ደው ብለልካ ሕራይ ሞተንደ ትራፊክ ሃርቪ ከፕሊክት እስኻ ግን ከምዚኣ ድሕሪ ገልቢጥና ግን እንታይ ትገብር ኣለካ ማለት እዩ ዱ ሃርቪ ከፕሊክት ፎር ሞተንደ ትራፊክ ዱ ሃርቪ ከፕሊክት ፎር ሞተንደ ትራፊክ ንስኻ ቀዳምነት ክትበለካ ነቲ ካልእ ዝመፅእ ዘሎ በዓል ማኪና ሞተንደ ትራፊክ ኢልና ንፅውዖ ስለዚ ከምተ ናይ ዓንተ ኣዝዩ ክሕግዘና እዩ ኣዝዩ ክሕግዘና እዩ ማለት ሕራይ እቲ ትምህርትኻ ላይ ዝቐለለ ክኾነልና ተኽእሎ ኣለዎ ኩሉ ሞተር ባይ ሊስት ሲግናል እንታይ ከም ዝመስል ኣብ ምንታይ እንታይ ክዝውር ከለካ እንታይ ሕጊ ከም ዝኽተልካ ክፈልጦ ግድን ኣለና ብዝተረፈ ናይ ማኪና ክትመሃሩ ትደልዩ ቴሌፎነይ 97390809 እያ ኣብ ዋትሳፕ ወይ ብቴሌፎን ፅሒፍኩም ተመዝገቡ ካብ ወር 8 ሓድሽ ክላስ ክጅምር ሕጂ እውን ኣብ ቀዳሚ ሰንበት ምናልባት ስለዚ ድሓን ደው ኢልኩም ሕተቱኒ ሰሰናይ